أملاك أبرهام ونبي موسى أنا استعلم قدست سلاسي تمسكنوا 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 بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ መስከላትኩም ይኹን ስዝራ እግዚአብሔር አምላክ ከመይ ሓዲርኩም ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ كمون نتاررت لنا قدست قدسان نጽሕተ ንጽሐን ወላዲተ አምላክ ዝኾነት ቅድስት ኪዳነ ምህረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ ከመውን ኩሎም ቅዱሳና እግዚአብሔር አምላክና ብዝሃቦም ቃል ኪዳን ብዝሃቦም ክብሪ ከከም ማዓርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። 15 ጥሪ ናይ ዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ حلوان ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝክረናይ ጻድቅ ንዓለም ይዝነብር አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ አሜን። ክብረ በዓል ህፃን ሰማዕት ቅዱስ ቂርቆስ ብሰማዕትነት ዝዓረፈሉ ክብረ በዓሉ እዩ። ወዲ 3 ዓመት ህፃን ቂርቆስ ነቲ ዓላውያን ዘዳልወሉ እሳት ነዲኡ መሪሑ ኣይትፍርሒ አደይ እቲ ንሰለስተ ደቂቅ ካብ እሳት ዘድሓነ እግዚአብሔር አምላክ ንዓና እውን መልአኽ ሰዲዱ ከድሕነና እዩ ብምባል ነዲኡ ሰቢኹ ብምእማን ነቲ ዝተዳለወ መከራ ንምቕባል ብጸጋ ተመሊኡ ብምስጋና ንሳ ድማ ንዕኡ ሰሚዓ ናብ እሳት ምስተወርወረት ቅዱስ ገብርኤል ድማ ካብ ሃልሃል ዝብል ዝነበረ ሓዊ ሓንቲ እኳ ካብ ጸጉሪ ርእሶም ከይተቃጸለ ብሰላም መሪሑ ኣውፂእዎም በዚህ ዕለት ድማ ናብ ጣዖት ኣይንሰግድን ብምባል ሰማዕትነት ተቐበለ። ንዕኡ ዝረአዩ ብዙሓት ዝኣመንቲ ድማ ብጽንዓቱ ተገሪሞም ብምኽታል ኣሽሓት ሰማዕትነት ተቐቢሎም እዮም። በረኸቱን ረድኤቱን ናይ ቅዱስ ህፃን ቂርቆስን ኣዲኡ ኢየሉጣን ሰማዕትነት ዝዕለት ምስኩላትና ይኹን። ንዓቶም ካብ እሳት ዘውፅአ እግዚአብሔር አምላክ ንዓና እውን መልአኹ ሰዲዱ ካብ ኩሉ ክፉእ ዘበለ የውፅአና አሜን። ስንክሳር ጥሪ 15 እንኳዕ ናብ ሰማዕታት ቅዱሳን ቂርቆስን አዲኡ ወኢየሉጣን ወነቢ አብድዩ ዓመታዊ ናይ ዕረፍቲ በዓል ብሰላም ኣብጽሐና ኣብጽሐኩም አሜን። ህፃነ ቂርቆስ ወእሙ ኢየሉጣ እቶም ብምኽንያት ልደት ጎይታናን አምላኽናን መድኃኒናን ኢየሱስ ክርስቶስ ጡብ አዲኦም ጸጊቦም ዘይጠበው 2 ዓመትን ካብኡ ንታሕትን ዝኾኑ 144,000 ህፃናት ብትርጉም ሄሮዶስ ተሰይፎም ሰማዕትነት ምሕላፎም ናይ ህፃናት ሰማዕትነት ፍቃድ እግዚአብሔር ምዃኑ ዘረድእ እዩ። እዞም ሰማዕታት ህፃናት እዚኣቶም ድማ ነቶም ካብቲ ግዜ እቲ ጀሚሮም ክሳዕ ምጽአተ ክርስቶስ ስለ እግዚአብሔር ብግፍዒ ዝተቐትሉ ህፃናት ርስቶም ኮይኖም ኣብ ገነት መንግስተ ሰማያት ብኽብሪ ይቕበልዎም። ብዝተፈላለየ ግዜ ዝተንስኡ ካልኦት ሕሩያት ህፃናት እውን ኣምላኽነት ብጎይታና ኢየሱስ ክርስቶስ እናመስከሩ ሰማዕት ኮይኖም እዮም። ኣብ በዓለ ሆሳዕና ህፃናት ሆሳዕና በአርያም እናበሉ ክብሪ ጎይታና ኣብ ቅድሚ ኣይሁድ መስኪሮም እዮም። ማቴዎስ ምዕራፍ 21 ፍቕዲ 16 ኣብ ዘመነ ሰማዕታት ስመ እግዚአብሔር ኣብ ቅድሚ ዓላውያን ነገስታት እናመስከሩ ብዙሕ ጸዋት ወመከራ ተቐቢሎም ብሰማዕትነት ካብ ዝሓለፉ ህፃናት بقدامነት ዝጥቀስ ህፃን ቂርቆስ እዩ። አዲኡ ቅድስቲ ኢየሉጣ ፈሪሃ እግዚአብሔር ዝነበራ በሃይማኖት ክርስትና ዝጸንዐት ነበረት። ኣብቲ ቤተክርስቲያን ዝህደነሉ ዝነበሩ ግዜ ድማ ቅዱስ ቂርቆስ ምስ አዲኡ ኢየሉጣ ካብ ዓዶም ተሰዲዶም ናብ ጠርሴስ ግዝኣት ሮም ዞባ ኪልቅያ ከዱ። እንተኾነ ቅድስቲ ኢየሉጣ ተታሒዛ ኣብ ቅድሚ እለእስክንድሮስ ዝተባሃለ ከሓዲ ንጉስ ቀረበት። እለእስክንድሮስ ድማ አብዩ ዓድኺ ስምኪ ከመን እዩ እቲ ዝሐሸኪኸ ምረጺ
حراي إلكي نعمالختيون سجدن سوءن أمبر كخبرك إياه بلا قدس يلوت أدما قال عن جبين مخانان سمادما كريستيان مخانو دحري مجلس أنا نزوم رخصات عمالختخا أيسوين إياه حق تفتون تخنكا عدميو ود 3 عامل زخنا ودي كم صومو لأخمو النملخون النقلقلون أملاخ كنقرك أي بلتو نهزان كيركوس حيزم أمسئوو مو إتي نقوس دما أنت حقوس هزان سلامتا يقبأكا إيو بلو هزان كيركوس دما نعي حقوس مبالكا صبو تزاربكا كم تكزيابير نحطان حقوس يبلو من إرمياس معراف 4:8 فقد عسران كلتن زبلو نسخاخا حقوس يبلكان إلمالسلو إتي نقوس سمكا منيو مسبلو كريستياني سمي بلو قصيلو نقوس حراي إلكان أمال اختي مسواتي أقرب مو مس عبخا كشمكا إياه ببزح ورقن برورن كا كخبرك إياه ولو هزان كيركوس دما أنت لأخ سيطان صرا حق زخنكا كبير حق بلو ملحاسو استقطع نقوس دما دمو كم ماي كساب زفسس 100 جزي كغرفو وعززا قدست يلطا نصنعا هايمانتو رئيا نغزابيرا مسكنت بتئزاز نقوس جون سنافجن أخليسوم أساقيوم هزان كيركوس جنا طعم لقرئية نبي بك أمعار والسكر طعمني لعافية أوغيتاي إزابير قالكا نقرري طعم كنا كاب معارن شكرن نعافي طعمني إنابلا أمسكنا داقيمم أتم لأخات نقص سخنو ولا أكا بنوحتي استسحلو بحاوي زرسنو 14 ناي حادثين شنكارات أب أكلات إيلوتا شوعات أب أكلات هسانة كيركوس دما شوعات انت وقوم بحيلة قويتاقن طعيات كونو أبيت مقوح مسعاتو سيطاونتي بأمثال ملاختي نخصحتوهم يموصو نبرو قدوس كيركوس كنا بتأمرت مسكال أبننم كاب زخفأ ببزح صوات ومكرا دحري مسغاي أب جزائي أب جنئي زفلح ماي كأتوهم كلو هزان كيركوس نأديو إيالوتا عزاناني عوا تتحيزم آتو انتخونا بترادة النت ليك ملاك قدوس مي جبريل إتي كم ناي كرمتي نقودا نداقود ناربعة معلتي زفلح ماي كم ناي نقهو عزحيتا زحل كوين اللوم دحانو انتاي كم زقبر زت أفقو مقانن دما إلا اسكندروس ناي مودة أتاوساني كسادم كسيفوهم عزازا انه دما كاب قويتانا يسوس كريستوس قال كيدان مستقبلو بعلت 15 طري بزالم معنتي هزان كيركوس كسادو تسيفو بسماتنت عارفه كم بزحي عدميو دما سله هزاننتو سله جدلو سله صنعات هيمانوتن 3 أخليلات توهابو نصباحيتو علت 16 طري دما أديو قدست إيولتا كسادا تسيفا عارفت ناي سماعت قدوس كيركوسن أديو قدست إيولتان برختم يحضرنا آمين እግዚአብሔር ሰመ ረዲኤቶ ለናእስናከ አቃቤ ወስምኦ ወጥመጥበቤ ፍትወ ምግባር ቂርቆስ ወሙኡ ዝገድል እምነ ከርቤ ዘተጸረ በምንዳቤ ወዝሃመ በጥብጣቤ ለአባልከ ሰላም እቤ ይብል በረኸተም ይሕደረና ቅዱስ አብዲዩ ነቢ አብዲ ማለት ናይ እግዚአብሔር አገልጋሊ ማለት እዩ ቁጥሩ ካብ 12 ደቂቀ ነቢያት ክኸውን ከሎ ናይ ቅዱስ ኤልያስ ዓቢ ወዲ መዝሙር እዩ ቅዱሳን ነቢያት ዮናስን ኤልሳዕን ድማ መሓዙቱ ነበሩ ቅዱስ አብዲዩ ቅድመ ልደተ ክርስቶስ ኣብ ከባቢ 800 ዓመት ናይ ከሓዲ ንጉስ መራሒ ኩናት ኮይኑ ብ50 ሓለቃነት አገልገለ ግፍዐኛ ኤልዛቤል ንነቢያት እስራኤል ክትቀትል ከላ ነቶም 50 ኣብ ሓደ በዓቲ ነቶም 50 ድማ ኣብ ካልእ በዓቲ ገይሩ ኣትረፎም እቶም 900 ግን ተጨፍጨፉ ነቶም ዘትረፎም ድማ ክፉእ ዘመን ክሳብ ዝሓልፍ መገቦም ኣክዓብን ኤልዛቤልን ምስ ሞቱ ድማ ንቅዱስ ኤልያስ ተኸቲሉ ንሽሞቱ ገደፈ
እግዚአብሔር ገሊጽሉ ድማ ትንቢት እናተዛረበን ንህዝቢ ድማ እናገሰጸን ነበረ። ኣብ ብሉይ ኪዳን ካብ ዘለው ናይ ትንቢት መጻሕፍቲ ድማ ብጣዕሚ ሓጺር ዝጸሓፈ እዚ ነቢ እዩ። ትንቢት ኣብድዩ በዓል ሓደ ምዕራፍ ጥራይ እያ። እዚ ቅዱስ በዛ መዓልቲ እዚኣ ዓሪፉ ወገናቱ ቀበርዎ። አሜን። በረኸቱ ይሕደረና። ከምኡውን አቡነ ቄርሎስ ኢትዮጵያዊ አቦም ሳይንቱ አዲኡ ድማ ወለቃት ክበሃሉ ከለው ናይ መጀመርያ ስሞም መብአ ስላሴ እዩ። በብሕትውናኦም መላእ ገዳማት ኩሎም የድንቕዎም ዝነበሩ ክኾኑ ከለው ከም አቡነ ገብረ መንፈስ ቅዱስ ስሳ አናብርትን ዝተውሃቦም ዓቢ አቦ እዮም። እዞም ጻድቅ ኣብ ናይ ክፉእ ግራኝ መሐመድ ዘመን ምስ ሓንቲ ቤተ ክርስቲያን ብሓንሳብ ተቃጺሎም እዮም ብሰማዕትነት ዝዓረፉ። ረድኤቶም በረኸቶም ይሕደረና። ብጸሎቶም ድማ መድኃኔ ዓለም ክርስቶስ ይምሓረና። አሜን። ጥሪ 15 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ቄርቆስ ወእሙ ቅድስት ኢየሉጣ፣ ቅዱስ አብድዩ ነቢ፣ ቅዱስ ጎርጎርዮስ ዞኑሲስ፣ ቅድስቲ ሶፊያ፣ ቅድስቲ አድምራ 11,004 ሰማዕታት ምስ ቅዱስ ቄርቆስ ብሰማዕትነት ዝዓረፉ ማሕበሩ። ወርሓዊ በዓላት ድማ ቅዱስ ኤፍሬም ሶርያዊ፣ ቅዱስ ሚናስ ሰማዕት፣ ቅድስቲ ክርስቲና፣ ቅድስቲ እምባ መሪና። አሜን። ናይ ዕለቱ ስንክሳር ዝውዕሉ ኩሎም ዓመታውን ወርሓውን በረኸቶም ይሕደረና። ለይኩን ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቅ ንዓለም ዝነብር። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ በረኸቶም ይሕደረና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን